ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ተገፊፎም ናብ ኣለም ዋጭ ዝበሃል መዓስከር ስደተኛታት ዝተወስዱ ኣብ ኢትዮጵያ ዝርከቡ ኤርትራውያን ዝምልከት ዝወፀ ሓድሽ ጸብጻብ፣ ኣብ ትግራይ ኣብ መሪሕነት ዘሎ ውድብ ህወሓት ንተቃወምቲ ውድባት መጠንቀቕታ ምስዳዱን ቱርኪ ናብ ፊንላንድን ሽወደንን ዝሰደቶ መጠንቀቕታን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኢትዮጵያ ከባቢ 160 ኤርትራውያን ካብ ገዳም ሰንዳፋ ማይ ጨሎት ተሓጺቦም እንዳተመልሱ እንከለዉ ብሓይልታት ጸጥታ ኢትዮጵያ ተታሒዞም ኣብ ዳባት ክልል ኣምሓራ ኣብ ዝርከብ መዓስከር ኣለም ዋጭ ተወሲዶም ድሕሪ ምጽናሕ ካብቶም ተታሒዞም ዝጸንሑ ነጋድያን ዝተወሰኑ ናጻ ተለቒቖም ምህላዎም ተገሊጹ። እቶም ተፈቲሖም ዝተባህሉ ብዝሖም 22 ኮይኑ እቶም 17 ኤርትራውያን ዝተረፉ ሓሙሽተ ድማ ኢትዮጵያውያን ምዃኖም ምንጭታት ሓቢሮም ኣለዉ። እዞም ሰባት ትማሊ ድሕሪ ቀትሪ ካብቲ መዓስከር ወጺኦም ኣምባ ገርጊዮስ ኣብ ዝተባህለ ቦታ ከም ዝሓደሩን ካብኡ ብዕጡቓትን ፖሊስን ሓለፍቲ ትካል ስደተኛታት ኢትዮጵያ ኣራን ተዓጂቦም ናብ ባህር ዳር ከም ዘቕንዑ ተረጋጊጹ ኣሎ። ክሳብ ሕጂ ናጻ ተባሂሎም ነናብ ስድራ ቤቶም ዘይከድሉ ምኽንያት ግን ዛጊት ኣይተፈልጠን ኣሎ። እቶም ዝተረፉ ኸኣ ኣብ ከቢድ ሻቕሎት ከም ዘለዉ ተረጋጊጹ። ነዚ ጉዳይ ኣመልኪቱ ድማ ማዕከን ዜና ቢቢሲ ካብቲ መዓስከር ኣለም ዋጭ ዘዘራረቦም ናይ ሕጂ ግዳያትን ነባራትን እቲ መዓስከር ከም ዝገለጽዎ፣ ድሕሪ ብዙሕ ጭንቅን ስምዕታን ዝተወሰኑ ፓስፖርትን ዜግነት ናይ ወጻኢ ሃገራትን ዘለዎም ሰባት ወጺኦም ይበሃል እምበር፣ እቶም ዝበዝሑ ቆልዑን ሽማግለታትን ኣብ ርእሲኡ እውን ስነ ኣእምራዊ ሕማም ዘለዎምን ጌና ተታሒዞም ከም ዘለውን ኣብ ዝኸፍአ ኩነታት ጥዕናን ኣተሓሕዛን ከም ዘለውን ገሊጾም። ነዚ ጉዳይ ብዝምልከት ግና ሓለፍቲ ኣራ ብዛዕባ እዚ ጉዳይ ኣብዚ እዋን ክዛረቡ ፍቓደኛታት ከም ዘይኮኑ እዮም ንማዕከናት ገሊጾም ዘለዉ። እዞም ቆልዓ ሰበይቲ ዝርከብዎም ካብ ወጻኢ ሃገር ንስድራ ቤቶም ክበጽሑ ዝመጹን ኣብ ኢትዮጵያ መንበሪ ፍቓድ ዘለዎምን ኤርትራውያን ካብ ጸበል ኣብ ዝምለሱሉ ዝነበሩ እዋን ሃንደበት ተታሒዞም እዮም ብዘይ ድሌቶም ብግዴታ ናብቲ መዓስከር ዝተወስዱ። ኣብኡ ምስ ኣተዉ ድማ ከም እሱራት ተታሒዞም ከም ዝጸንሑ እቶም ግዳያት ተዛሪቦም ኣለዉ። ኣብቲ መዓስከር ዝቕመጥ ከም ዘመስከሮ ድማ እቶም ስደተኛታት መብዛሕቶም ኣብ ኢትዮጵያ ሕጋዊ መንበሪ ፍቓድ ዘለዎም ንጸበል ማይ ጨሎት ኢሎም ካብ ወጻኢ ሃገር ዝመጹን ገለ ሒደት ድማ ካብ መዓስከር ዝወጹን ወረቐት ዘይጸንሖምን እዮም ኢሎም ኣለዉ። ንሱ ከም ዝበሎ እቲ መዓስከር ኣብ ኣዝዩ ሕማቕን ዘይምቹእን ቦታ ስለ ዝተደኮነ ብማይ ክረምቲ ብጭቃ ዝተዋሕጠ ንኽንቀሳቐስሉ ዘየኽእልን ኣብ ርእሲ ምዃኑ ሞጃሌ ዝበሃሉ ሓሳኹ እውን ከም ዘለዎ ብምግላጽ ናብ ከምዚ ዝኣመሰለ ነቲ ስደተኛ ብቐንዱ እውን ዘይምቹእ ኮይኑ ዝጸንሐ ቦታ እዮም ኣምጺኦሞም ክብል ይገልጽ። ካብቶም ተታሒዞም ናብቲ ቦታ ዝኣተዉ ኣደ ሰለስተ ቆልዑን ነፍሰ ጾርን ምዃና ዝገለጸት ሓንቲ ኤርትራዊት ብጠቕላላ ብዝሖም ልዕሊ 160 ከም ዝኾኑ ብምግላጽ ኣብ ሌጋ ጠፎ ዝበሃል ከባቢ ኣዲስ ኣበባ ሒዞም ከም ዘምጽዎም እያ ትገልጽ። ኣቐዲሞም ኣብ ቤት ማእሰርቲ ጣፎ ንሰለስተ መዓልቲ ኣሲሮምና ነይሮም። ብድሕሪ እዮም ናብዚ ኣምጺኦምና ኢላ ብምግላጽ ምስ በዓል ቤታ ናብቲ ሃይማኖታዊ ጽምብል ከም ዝኸደትን በቶም ትሕቲ 6 ዓመት ዝዕድሚኦም ምስ ጎረቤት ዝሓደገቶም ሰለስተ ቆልዑታ ዝስምዓ ዘሎ ሻቕሎትን ተዛሪባ። ንሳ ወሲኻ ኣብ ኢትዮጵያ ሕጋዊት ነባሪት ምዃናን ፓስፖርት ኤርትራ ከም ዘለዋን ብምግላጽ ምኽንያት መእሰሪኦም ከም ዘይትፈልጥ እያ ሓቢራ። ካብ ኣንጎላ ከም ዝመጸ ዝገልጽ ዮናታን ዝተባህለ ኤርትራዊ እውን ስለምንታይ ከም ዝሓዝዎ ዝኾነ ይኹን ኣፍልጦ ከም ዘይብሉ ሓቢሩ። ንሱ ብተወሳኺ ክንምለስ እንከለና ናብ ኣዲስ ኣበባ መሲልዎም ኩሉ ሰብ ተሓጒሱ ዕልል እንዳበለ ኣዲስ ኣበባ ኣቲና እዩ ዝብል ነይሩ። ኣብ ሱሉልታ ዝበሃል ቦታ ምስ በጻሕና ግን ኩሉ ሰብ ወሪዱ ናብዚ መዓስከር ንኸይድ ከም ዘለና ምስ ፈለጠ ኡይ ብምባል ኣይንስቀልን እዩ ኢሉ። ተወሳኺ ሓይሊ ክመጽእ ኢሎም እውን ኣፈራሪሖምና እዮም። ፋሕፋሕ ኢልና ኢና ዘለና። ገፊሕ እዩ እቲ መዓስከር። 81 ዓመት ዝዕድሚአን ሰበይቲ ኣለዋ። ልዕሊ 60 ዝዕድሚአን ገዳም ክሳለማ ኢለን ዝወጻ ዓበይቲ ኣንስቲ እውን ኣለዋ። ብዙሓት ቆልዑ ኣለዉ ብምባል እቲ ኣጋጣሚ ንናይ ሓንቲ መዓልቲ ሃይማኖታዊ ጽምብል ንምስታፍ ኢሉ እቲ ሰብ ከም ዝኸደ የረድእ። ካብዚኦም ተታሒዞም ዘለዉ ድማ ሰሎሞን ዝተባህለ ብወገኑ ኣባይ ባስ ብዝተባህላ ሰለስተ ኣውቶቡሳት ብዕጡቓት ፖሊስ ኣሰንዮም ናብቲ መዓስከር ከም ዘእተውዎም ብምግላጽ እቶም ብግዲ ዝተታሕዙ ሰባት ካብ ዝተፈላለየ ሃገራት ካብ ካናዳ፣ ኣሜሪካ፣ ሆላንድ፣ ጀርመን፣ ሱዳን፣ ዩጋንዳ፣ ኣንጎላን ካልእን ከምኡ ድማ ኣብ ኣዲስ ኣበባ ነባርነት ዘለዎምን ምዃኑን ገሊኦም ድማ መዓስከር ኣትዮም ዘይፈልጡ ወረቐት ስደተኛ ዘይብሎም ምዃኑ ኣረዲኡ። ኣብቲ ቦታ በጺሑ ንግዳያት ዘዘራረበ ኣቦ ወንበር ማሕበር ግብሪ ሕያዋይ ሳምራዊ ኣቶ ሃብተኣብ ኢዮብ ብወገኑ እቲ ኩነታት ናይቲ መዓስከር በቀማምጥኡን ትሕዝቶኡን ኣሰካፊ ኩነታት ጸጥትኡን ካልእን ዝጸንሖ ጸገማት ኣብ ቦትኡ ኮይኑ እዚ ኩነታት ተወሲኽዎ ጉዳይ ኤርትራውያን ብሓፈሻ ኣተሓሳሳቢ ምዃኑ ገሊጹ። ንሱ ነቶም ግዳያት ተወኪሱ ከም ዘረጋገጾ ኣብቲ መዓስከር ዝስተ ማይ እውን ከም ዘይርከብ፣ ማይ ካብ ዘዕቆረ ቴንዳ ክጥቀሙ ዘገድድ ሕማቕ ኩነታት ከም ዘሎ ኣረዲኡ። ኣብ ርእሲኡ ኩነታት ናይዞም ሕጂ ተታሒዞም ዘለዉ በጻሕቲ ገዳም ኤርትራውያን ኣብ ዝምልከት ካብ ዝምልከቶም ዝበሃሉ ኣካላት ዛጊት ንጹር መልሲ ከም ዘየለን ፍታሕ እውን ከም ዘይተረኽቦን ተዛሪቡ። እቲ ዘሻቕል ድማ ህጻናትን ሽማግለታትን ነፍሰ ጾራትን ብዓቢኡ ሕሙማት ስነ ኣእምሮ እውን ከም ዘለዉ ገሊጹ። ሬፊጂ ኢንተርናሽናል ዝተባህለ ትካል ኣብ ዘውጽኦ መግለጺ፣ መንግስቲ ኢትዮጵያ ብዙሓት ኤርትራውያን ካብ ኣዲስ ኣበባን ከባቢኣን ገፊፉ ከም ዝወሰዶም ኣመልኪቱ። እቲ ትካል ከም ዝሓበሮ፣ ካልኦት ዝተፈላለያ ትካላት ግብረ ሰናይ ናብቲ ቦታ ንምብጻሕ ዘቕረብኦ ተደጋጋሚ ሕቶ ብሰበ ስልጣን ኢትዮጵያ ተቐባልነት ከም ዘይረኸበ እውን ሓቢሩ ኣሎ። ትካል ስደተኛታት ውድብ ሕቡራት ሃገራት ነቲ ኣብ ታሕሳስ 2020 ብመንግስቲ ኢትዮጵያ ዝተገብረ ንስደተኛታት ኤርትራውያን ካብ ኣዲስ ኣበባን ካልእ ከባቢታትን ብሓይሊ ገፊፍካ ናብ ትግራይ ናይ ምምላስ ስጉምቲ ብምዝካር፣ ከምዚ ዝኣመሰለ ተግባር ስደተኛታት ዑቕባ ንኽረኽቡ መሰል ዝህብ ናይታ ሃገር ሕግታትን ኣህጉራዊ ውዕላትን ዝጥሕስን ዝጻረርን ምዃኑ ኣመልኪቱ። ሰብ መዚ ትግራይ ንብሄራውያን ፖለቲካውያን ውድባት ትግራይ ንህዝባዊ መኸተና ንምትዕንቓፍ ምንቅስቓስ የካይዱ ኣለዉ ብምባል ካብ ተግባሮም ክቑጠቡ ኣጠንቂቖም። ኣብቲ ብመንገዲ ቤት ጽሕፈት ርክብ ህዝብን መንግስትን ትግራይ ወጺኡ ዘሎ መግለጺ፣ እቶም ሽሞም ብንጹር ዘይተጠቕሱ ፖለቲካውያን ውድባት ትማሊ ሕጋዊ መንግስቲ ይብልዎ ንዝነበሩ መንግስቲ ትግራይ ንመኸተ ብዘዕንቅፍ መንገዲ ሕጋዊ ኣይኮነን ክሳብ ምባል ተሰጋጊሮም፣ ሕገ መንግስቲ ትግራይን ሕገ መንግስታዊ ስርዓት ትግራይን ፈሪሱ ዝብልሉ ደረጃ በጺሖም ኣለዉ ኢሉ። ገሊኦም መሰጋገሪ መንግስቲ፣ ገሊኦም ድማ ስሙር መንግስቲ ይጣየስ ዝብል ቀይዲ በተኽ ሓሳባት ሒዞም ምንቅስቓስ ካብ ዝጅምሩ ነዊሕ ገይሮም ኣለዉ ክብል እውን እቲ መግለጺ ከሲሱ ኣሎ። ኣብዚ ቀረባ እዋን ሰለስተ ብሄራውያን ውድባት ትግራይ ኣብ ኣፈታትሓ ኲናትን ምሕደራን ክልል ትግራይ ኣመልኪቶም ንኹሉ ዝሓቁፍ መሰጋገሪ መንግስቲ ክምስረት ዝሓትት ሓበራዊ መግለጺ ከም ዘውጽኡ ይዝከር። ሓደ ካብ ላዕለዎት መራሕቲ ሳልሳይ ወያነ ትግራይ ዝኾነ ሃይሉ ከበደ ኣብ ዝሓለፈ ሰሙን ንማዕከን ዜና ቢቢሲ ኣብ ዝሃቦ ቃል፣ ብሕጊ ይኹን ብሞራል ህወሓት ብጉልበት ካብ ስልጣን ተኣልዩ እዩ። ኣብ መንጎኡ ካልእ ምምሕዳር እውን ተተኺሉ እዩ ነይሩ። ቃልስና ዝነበረ ምልሰት መንግስትነት ትግራይ እዩ ክብል ተዛሪቡ ነይሩ። እቶም ብሄራውያን ውድባት ኣብቲ ምስ መንግስቲ ትግራይ ዝግበር ሰላማዊ ልዝብ ንኹሎም ሓይልታት ትግራይ ዘሳትፍ ክኸውን ክጠልቡ ጸኒሖም እዮም። ገለ ካብ መራሕቶም እውን ብዛዕባ እቲ ጉዳይ ኣብ ዝሓለፈ ወርሒ ሚያዝያ ምስ ወከልቲ መንግስቲ ኣሜሪካ ተዘራሪቦም ነይሮም እዮም። ኣፈኛ ህወሓትን መንግስቲ ትግራይን ዝኾነ ጌታቸው ረዳ ብወገኑ ነቶም ተቓወምቲ ሕንቁቓት ክብል ኣብ ማሕበራዊ ገጻት ስለ ዘጸውዖም ካብ ብዙሓት ሰባት ሓያል ነቐፌታ ገጢምዎ ነይሩ እዩ። ካልኦት ኣብ ደገ ዝርከቡ ደገፍቲ ህወሓት እውን ነቶም ፖለቲካውያን ውድባት ንስልጣን ዘቋምቱ ተለኣኣኽቲ ኣብይ ብምባል ኣብ ልዕሊ እቶም ውድባት ስጉምቲ ክውሰድ ክጽውዑ ተሰሚዖም እዮም። ሓደ ካብ መራሕቲ ባይቶና ዓባይ ትግራይ ዝኾነ ክብሮም በርሀ፣ ደለይቲ ስልጣን እዮም ዝብሉና፣ ስልጣን እንተደለና እውን ሓጢኣት ኣይኮነን፣ ፖለቲከኛታት ኢና፣ ዘሕፍር የብሉን፣ ክሓፍሩ ዘለዎም እቶም ብጥቕሞምን ምጉጃልን ንስልጣን ዝበሓትዎ ሰባት እዮም ክብል ተዛሪቡ ነይሩ እዩ። ኣብ ውሽጢ ፖለቲካውያን ሓይልታት ትግራይ ብዙሓት ተጋሩ፣ ብፍላይ ድማ ኣብ ወጻኢ ዝርከቡ ዝካየድ ዘሎ ርሱን ክትዕ ኣብ ዙርያ መጻኢ ትግራይን ህዝባን እዩ። ብዙሓት መንእሰያት ዝርከብዎም ተጋሩ ድሕሪ እቲ ዘጋጠመ ኲናት ህዝቢ ትግራይ ልኡላውነቱ ኣዊጁ ሃገር ክኸውን ኣለዎ ዝብሉ ክኾኑ እንከለዉ፣ ገለ ድማ ምስ ኢትዮጵያ ናይ ምቕጻል ዕድላት ዘማዕድዉ፣ ከምኡ እውን ኩነታት ኲናት ምስ ሃድአ ዝረአ ክኸውን ዝብሉ ይርከብዎም። ብወገን መራሕቲ ህወሓት መሰል ርእሰ ውሳነ ህዝቢ ትግራይ ተኸቢሩ፣ ህዝቢ ትግራይ ብህዝበ ውሳነ ወይ ረፍረንደም ክውስን፣ እንተኾነ ግን ብመድረኻት ዝፍጸም ከም ዝኸውን እዮም ዝዛረቡ። ኣብቲ ወጺኡ ዘሎ መግለጺ ከኣ ኩሉ ህዝቢ ትግራይ ክፈልጦ ዝግባእ ካልእ መሰረታዊ ጉዳይ፣ እዞም ውድባት ፖለቲካ ኣዋጅ ህጹጽ እዋን እናጠሓሱን ህዝባዊ ኲናት ዘተዓናቕፉ ተግባራት እንትፍጽሙን መንግስቲ ትግራይ ርእዩ ከም ዘይረኣየ ክሓልፎ ዝደለየ፣ እቲ ዝፍጽምዎ ጥፍኣት ንእሽቶ ስለ ዝኾነ ዘይኮነስ፣ ኩሉ ዓቕምታት ኣብ መኸተ ትግራይ ኣስተዋጽኦ ክገብሩ ካብ ዘለዎም ቅኑዕ ድልየት እዩ ክብሉ ሰብ መዚ ኣብ መሪሕነት መንግስቲ ትግራይ ዝርከብ ህወሓት ኣብቲ ናይ ትማሊ መግለጺኦም ኣጠንቂቖም። ኣብቲ መግለጺ ብተወሳኺ ህዝቢ ትግራይ ነዞም ውድባት ዓንቃፋይ ግዲኦም ክቃለሶ ኣደብ ከትሕዞምን ይግባእ ዝብል ተሪር ዝኾነ መጠንቀቕታ ተቐሚጡ ኣሎ። ፕሬዚደንት ሃገረ ቱርኪ ረጀብ ጠይብ ኤርዶጋን ፊንላንድን ሽወደንን ዝሓለፈ ወርሒ ንዝኣተውኦ መብጽዓ ምስ ዘየተግብራ፣ ቱርኪ ክልቲአን ሃገራት ናብ ኪዳን ሰሜን ኣትላንቲክ ኔቶ ንምጽንባር ከም እትድግፈን ዝኣተወቶ መብጽዓ ክትገድፎ ከም እትኽእል ኣጠንቂቑ። ክልቲአን ሃገራት ኣንጻር ቱርኪ ንዝነጥፉ ውልቀ ሰባትን ጉጅለታትን ካብ ምድጋፍ ከም ዝቑጠባ ዝኣተወኦ መብጽዓ ምስ ዘየተግብራ፣ ቱርኪ ብወገና ንመስርሕ ምጽንባር ክልቲአን ሃገራት ጠጠው ከተብሎ ከም ዝኾነት ረጀብ ጠይብ ኤርዶጋን ወሲኹ ኣጠንቂቑ ኣሎ። ቱርኪ ምስ ሽወደንን ፊንላንድን ዝሓለፈ ወርሒ ኣብ ኣኼባ ኪዳን ሰሜን ኣትላንቲክ ስሉሳዊ ስምምዕ ከም ዝኸተመት ዝዝከር እዩ። እዚ ከምዚ ኢሉ እንከሎ ድማ ሽወደንን ፊንላንድን ናብ ኔቶ እንተተጸንበራ ኣብ ልዕሊ ሩስያ ክፈጥርኦ ዝኽእላ ስግኣት የለን ክብል ፕሬዚደንት ሩስያ ቭላድሚር ፑቲን ተዛሪቡ። ይኹን እምበር ኔቶ ኣብቲ ዞባ ወተሃደራዊ ትሕተ ቅርጽታቱ ብፍሉይ ኩነታት እንተሐይሉ ንሩስያ ስግኣት ዝፈጥር እንተኾይኑን ግብረ መልሲ ከም ዝህብ ከጠንቅቕ ተሰሚዑ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።